ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ቅድሚ ቀትሪ ሚኒስተር ነዳዲ ኣሰይድ መካዊ መሓመድ ዓወድን ሚኒስተር ሃብቲ ማይን ኤሌክትሪሲቲን ኣሰይድ ሙዕተዝ ሙሳን ንዝርከብዎም ላዕለዋይ ልኡኽ ሪፐብሊክ ሱዳን ኣብ ኣዳራሽ ደንደን ተቐቢሉ ኣዘራሪቡ። ኣብቲ ርክብ ፕሬዚደንት ኢሳያስን ፕሬዚደንት ዑመር ኣልበሽርን ኣብ መፋርቕ ናይዚ ወርሒ እዚ ኣብ ኤርትራ ንዘካየድዎ ናይ ምምዕባል ክልተኣዊ ዝምድናታት ዘተኮረ ዘተን ኣብ ሓደስቲ ዓውድታት ሽርክነታዊ ምትሕግጋዝ ንምክያድ ዝተበጽሐ ስምምዕን መሰረት ኣብ ጽላታት ጸዓትን ነዳድን ክካየድ ብዛዕባ ዝከኣል ምትሕብባር ተዘራሪቦም። ፕሬዚደንት ኢሳያስ ኣብቲ ርክብ መንግስቲ ሪፓብሊክ ሱዳን ኣብ ጸዓትን ነዳድን ብሓባር ንምስራሕ ንዝወሰዶ ተበግሶ ንምዕዋት መንግስቲ ኤርትራ ዘድሊ ምትሕብባርን ደገፍን ክገብር ቅሩብ ምዃኑ ኣረጋጊጹ። ንተግባራውነት ኣብ ጽላታት ጸዓትን ነዳድን ዝተበጽሐ ናይ ምትሕግጋዝ ምርድዳእ ድሮ ካብ ክልቲኡ ወገናት ቴክኒካዊት ኮሚቴ ብምቋም ንትግባረ ዝምልከት ዘተ ክካየድ ጀሚሩ ኣሎ። ፕሬዚደንት ሪፓብሊክ ሱዳን ፊልድ ማርሻል ዑመር ሓሰን ኣሕመድ ኣልበሽር ካብ 16 ክሳብ 18 ጥሪ ኣብ ኤርትራ ወግዓዊ ናይ ስራሕ ምብጻሕ ምክያዱ ዝፍለጥ እዩ። ጥንታዊት ወደብ ኣዱሊስ ብዝነበረ ኣገዳስነት ከም መትኒ ንግዳዊ ምንቅስቓስ ንሰሜንን ደቡብን ኣፍሪቃ ከምኡውን ማእከላይ ምብራቕን ሃገራት ኤስያን ምንባራ መዛግብ ታሪኽ ይሕብሩ። እታ 3 ኪሎ ሜትር ካብ ባሕሪ ርሒቓ ዝተደኮነትን ክልተ ማርሳታትን ዝነበራ ጥንታዊት ወደብ ኣብዚ እዋን እዚ ዳህሳስን ኩዕታን ይካየደላ ኣሎ። ብርሃነ ዓንደ መስቀል ናብቲ ቦታ ተጓዒዙ ዘዳለዎ ጸብጻብ ድማ ይስዕብ። ብምትሕብባር ኤርትራውያንን ኢጣልያውያንን ክኢላታት ስነ ጥንቲ ኣብ ጥንታዊት ወደብ ኣዱሊስ ንኣርባዕተ ተኸታታሊ ዓመታት ኣብ ሓሙሽተ ነቑጣታት ብዝተኻየደ ኩዕታ ሓደስቲ ቅርስታት ከም ተረኽቡ ሓላፊ ቤተ መዘክር ዞባ ሰሜናዊ ቀይሕ ባሕርን ኣወሃሃዲ እቲ መደብን ኣቶ ዮሃንስ ገብረየሱስ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ዮሃንስ፣ ዛጊት ክልተ ህንጻታት ኣብያተ ጸሎት፣ ካብ ርሑቕ ምብራቕን ማእከላይ ባሕርን ዝመጹ ስራሓት ሴራሚክስ፣ መናድቕ፣ ህንጻታትን ካልእ ቅርስታትን ከም ተረኽበ ኣብሪሁ። ከም ንፈልጦ እዚ ታሪኻዊ ቦታ እዚ ብደረጃ ዓለም ሓደ ካብቲ ፍሉጥ ታሪኻዊ ቦታ እዩ። ቀንዲ ዕላማ ናይዚ ፕሮጀክት መበገሲኡ እውን፣ ኣዱሊስ ዳርጋ 40 ዝኾነ ሄክታር እንድያ ስጋብ ሕጂ ተለልዩ ዘሎ። ነዚ 40 ዝኾነ ሄክታር ከኣኒ፣ ከመይ ጌርካ ንምሉእ እቲ ተቐቢሩ ዘሎ ኣውጺኻ ታሪኽ ናይ ኣዱሊስን ታሪኽ ናይ ከባቢናን ናይ ቀይሕ ባሕርን ታሪኽ ንግዳዊ ኣመጻጽኣናን ብምሉኡ ንምብርባር ተባሂሉ፣ ሓደ ድማ ከም ካልኣይ ከኣ፣ ካብተን ኣብዚ ኣብ ኣፍሪቃ ዝርከባ ባህሊ ታሪኻዊ ቦታታት ካብተን ተቐቢረን ዘለዋ ብምዃና፣ እሞ ኸዓ ሰፊሕ ብምዃኑ፣ ንዕኡ ኩዒትካ ኣውጺኻ ከም ሓደ ቀዳማይ ኣርኪኦሎጂካል ፓርክ ኣብ ኣፍሪቃ ተባሂሉ ቀዳማይ ሚዝየም ኮይኑ፣ ንቱሪስት ንበጻሕቲ ኣዝዩ ኣገዳሲ ቦታ ንምግባር እዩ እቲ ዕላማ ማለት እዩ። ኣብቲ ኣብ ልዕሊ 40 ሄክታር ዝስፍሓቱ ቦታ ዝካየድ ዘሎ ናይ ኩዕታ ስራሕ ካብ ዝሳተፉ ዘለዉ ኢጣልያውያን ክኢላታት ስነ ጥንቲ ፕሮፌሰር ኣልፍሬዶ ካስቴልዮኒ ኣብ ዝሃቦ ሓበሬታ፣ ኤርትራ ገና ዘይተዳህሰሰን ኣብ ዓለም ብዙሕ ተፈላጥነት ዘይረኸበን ብኣማኢት ኣሽሓት ዝቑጸር ጥንታዊ ቦታታት ከም እትውንን ብምሕባር፣ ወደብ ኣዱሊስ ድማ ኣብ ኣፍሪቃ ብጥንታውነታ ቀዳማይ ደረጃ እትስራዕ ኣብ ከርሳ ዓሚቑን ሃብታምን ቅርስታት ዝሓቖፈት ምዃና ጠቒሱ፣ እቲ ናይ ኩዕታ ስራሕ ብዕቱብ ተታሒዙ ይሰላሰል ከም ዘሎ ኣረዲኡ። Ma io sono sicuro, e questa è un'altra mia supposizione, ገማግም ቀይሕ ባሕሪ ብሓፈሻ፣ ወደብ ኣዱሊስ ድማ ብፍላይ ኣዝያ ጥንታዊትን ታሪኻዊትን መሬት ፑንት ኮይና፣ ዓበይቲ ነጋዶን ፈርዖናውያንን ንግዳዊ ምልውዋጥ ክገብሩላ ይመጹ ነይሮም። ነዛ ጥንታዊት ወደብ ካብ ዘላቶ ንምውጻእ ድማ ኣብ ሓደ ናይ ታሪኽ ምዕራፍ ክንበጽሕ ክኢልና ኣሎና። Però suffragata da altri studiosi che questa è la terra di Punt. ኣብ ዩኒቨርሲቲ ሚላኖ መምህርን ተመራማሪትን ስነ ቅርሲ ፕሮፌሰር ሰሬና ማሳ ብወገና፣ ኣብ ኤርትራ ከም መጠራ፣ ቆሓይቶ፣ ከስከሰን ካልኦትን ጥንታዊ ታሪኻዊ ቦታታት እኳ እንተሃለዉ፣ ጥንታዊት ወደብ ኣዱሊስ ግና መላግቦ ናይ ብዙሓት ሃገራት ኮይና፣ ዕሙር ንግዳዊ ንጥፈታት ዝካየደላ ምንባራ ሓያሎ መርትዖታት ከም ተረኽበ፣ እዚ ድማ ነቲ ናይ ኩዕታ ስራሕ ኣገዳሲ ከም ዝገብሮ ኣነጺራ። Partire dal secondo millennio avanti Cristo ci sono testimonianze. ወደብ ኣዱሊስ ኣብ ካልኣይ ክፍለ ዘመን ቅድሚ ልደተ ክርስቶስ ከም ዝተደኮነት መርትዖታት ከም ዘሎ፣ በዚ ድማ ቅድሚ ንግስነትን ስልጣኔን ሮማን ኣኽሱምን ከም ዝነበረት፣ ካብ ቀዳማይ ክሳብ ሻውዓይ ክፍለ ዘመን ድሕሪ ልደተ ክርስቶስ ድማ ዝያዳ ዓምቢባን ዓሚራን ብዙሕ ንጥፈታት ይካየደላ ከም ዝነበረት ይፍለጥ። እቲ ዝካየድ ዘሎ ስራሕ ድማ ነዚ ብግብሪ ንምርግጋጽን ምስ ዓለም ንምፍላጥን እዩ። Molto prima del regno di Aksum. መምህር ስነ ጥንቲ ዶክተር ኪያራ ዛዛሮ ብወገና፣ ኣቐዲሙ ኣብ ዝተኻየደ መጽናዕትን ዝተረኽቡ ካርታታትን ምርኩስ ብምግባር ብዝካየድ ዘሎ ኩዕታ ዝተፈላለዩ ጥንታዊ ቅርስታት ይርከብ ከም ዘሎ፣ ምስ ምዝዛም ናይቲ ስራሕ ድማ ኤሪትራ ኣብ ኣፍሪቃ ወናኒት ጥንታውን ታሪኻውን ቅርስታት ኮይና ኣብ ዓለም ፍሉይ ተፈላጥነት ረኺባ መስሕብ በጻሕቲ ከም እትኸውን ዘለዋ እምነት ገሊጻ። Abbiamo trovato molti vasi interi, possiamo ricostruire. በቲ ነካይዶ ዘለና ኩዕታ ኣብ ካልኣይን ሳልሳይን ክፍለ ዘመን ድሕሪ ልደተ ክርስቶስ ቀዳሞት ኣድላውያን ኣብ ዕለታዊ መነባብሮኦም ዝጥቀምሉ ዝነበሩ መሳርሒታትን ህንጻታትን ክንረክብ በቒዕና ኣሎና። ነቲ ስራሕን ውጽኢቱን ዝያዳ ንምዕማቕ ድማ ነቲ ቅድሚ 4 ዓመታት ዝጀመርናዮ መስርሕ ኩዕታ ብዝለዓለ ዓቕሚ ክንደፍኣሉ ኢና። Nel secondo e terzo secolo dopo Cristo. ኣብ ፖሊቴክኒክ ሚላኖ ክኢላ ዕቃበ ኣከባቢ ፕሮፌሰር ሱዛና ቦርቶሎቲ ድማ ምስ ኤርትራውያን ክኢላታት ብምውሃድ ነዛ ንዘመናት ተደፊና ዝጸንሐት ታሪኻዊት ኣዱሊስ ዝነበራ ቅርጺ ኣትሒዝካ ዝግባእ ኣከባቢያዊ ዕቃበ ንኽግበረላ ብዝሰላሰል ዘሎ ስራሓት ዕግብቲ ምዃና ሓቢራ። ኣብቲ ስራሕ ካብ ዝሳተፉ ዘለዉ ዜጋታት ክኢላታት ስነ ጥንቲ ኣቶ ኣማኑኤል ቦኽረጽዮንን ኣቶ ዳንኤል ኢሳያስን ኣብ ዝሃብዎ ርእይቶ፣ እቲ ዕማም ተመክሮ ክለዋወጡ ከም ዝሓገዞም ገሊጾም። ጥንታዊት ወደብ ኣዱሊስ ካብ ካልኣይ ክፍለ ዘመን ቅድሚ ልደተ ክርስቶስ ክሳብ ሻውዓይ ክፍለ ዘመን ድሕሪ ልደተ ክርስቶስ ከም ወደብ ዘገልገለት ኮይና፣ ኣብ ገማግም ባሕሪ፣ ብፍላይ ድማ ኣብ ደቡባዊ ወገን ቀይሕ ባሕሪ ግንንቲ ወደብ ከም ዝነበረት ታሪኽ ይሕብር። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ጥዕና ሕብረተሰብ ንምውሓስ ዘካይዶ ብቐንዱ ኣብ ምብራኽ ንቕሓት ሕብረተሰብ ዘተኮረ ንጥፈታት ዘተባብዕ ውጽኢት ከም እተረኽቦ ኣብ ከተማ ዓሰብ ኣብ ዘካየዶ ገምጋም ኣኼባ ገሊጹ። ሓላፊ እቲ ጨንፈር ኣቶ ኣሰፋው ገብረ መስቀል ኣብ ዘቕረቦ ጸብጻብ፣ ተርእዮ ተመሓላለፍቲ ሕማማት ብቐንዱ ድማ ቲቢን ፖሊዮን ከም ዘንቆልቆለ፣ ቅድሚ ሕርሲ ዘጋጥም መጠን ሞት ዕሸላት ብ91 ሚእታዊት፣ ድሕሪ ሕርሲ ዝስዕብ መጠን ሞት ዕሸላት ድማ ብኣስታት 44 ሚእታዊት ከም ዝነከየ ኣብሪሁ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ እቲ ሚኒስትሪ ኣፍልጦን ንቕሓትን ህዝቢ ኣብ ተጠቃምነት ዘመናዊ ሕክምና ብምዕባይ፣ ተመሓላለፍትን ዘይተመሓላለፍትን ሕማማት ንምቁጽጻር፣ ከምኡውን ምምዕባል ሞያዊ ዓቕሚ ሰብ፣ ትሕተ ቅርጽን መሳለጥያን ኣበርቲዑ ይሰርሕ ከም ዘሎ ጠቒሳ፣ ካብ ለበዳ ናይቲ ኣብ ጎረባብቲ ሃገራት ዝረአ ዘሎ ሕማም ፖሊዮ ንምድሓን ዝተጀመረ ወፍሪ ብዝለዓለ ንምዕዋት ተታሒዙ ዘሎ ቀንዲ ዕማም ብምዃኑ፣ ተሳትፎን ኣበርክቶን ኩሉ ኣካል ሕብረተሰብ ክዓዝዝ ከም ዝግባእ ኣስሚራትሉ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ንኩነታት መነባብሮ ዜጋታት ኣብ ግምት ብምእታው ብዘካየዶ ልዑል ጻዕሪ፣ ሎሚ ኣብቲ ዞባ ተርእዮ ብርክት ዝበሉ ሕማማት ናብ ዝተሓተ ደረጃ ወሪዱ ምህላው ኣብቲ ዝቐረበ ጸብጻብ ተመልኪቱ። ኣብ ዩኒቨርሲቲ ኣልኣሕፋድ ናይ ሱዳን ዝመሃራ ኤርትራውያን ደቂ ኣንስትዮ፣ ብምኽንያት ዓለማዊ መዓልቲ ደቂ ኣንስትዮ ንምሕያል ንስራሕ ኣብ ትሕቲ ዝብል ቴማ፣ ብ25 ጥሪ ኣብ ቀጽሪ ናይታ ዩኒቨርሲቲ ኣብ ዝተገብረ ምርኢት ንሃገረንን ህዝበን ዝውክል ዝተፈላለየ መሰናድኦታት ኣቕሪበን። እተን ደቂ ኣንስትዮ ስነ ጥበባዊ ስራሓት፣ ኣልባሳት፣ ትልሂትን ኣነባብራን፣ ባህላዊ መግቢ፣ ከምኡውን ታሪኻዊ ቦታታት፣ ቱሪዝማዊ ጸጋታትን ዘንጸባርቕ ትሕዝቶ ከም ዘቕረባን ብተዓዘብቲ ኣድናቖት ከም ዝረኸበን ካብ ከተማ ካርቱም ዝበጽሓና ሓበሬታ ኣመልኪቱ። ተማሃሪት ራብዓይ ዓመት ሄለን መሓሪ ኣብ ዝሃበቶ ሓበሬታ፣ እቲ ምርኢት ብውልቃዊ ተበግሶን ከካይዶ ምጽንሐን ብምጥቃስ፣ ሎሚ ዓመት ግን ብማሕበረ ኮም ሃማደአን ኤምባስን ሳላ ዝተገብረለን ደገፍ ንኹሉ ንጥፈታተን ብግቡእ ከንጸባርቖ ከም ዝኸኣለ ገሊጻ። ተማሃሪት ራብዓይ ዓመት ሳባ መብራህቱ ብወገና፣ እቲ ስራሕ ምስ ጻዕቂ ትምህርቲ፣ ርሕቀት ቦታን ከቢድ ስራሕ ዝሓትት ምንባሩ ድሕሪ ምግላጽ፣ ኣብዚ መደብ ንባህልን ልምድን ሕብረተሰብ ኤርትራ ብግቡእ ከቕርባ ብምኽኣለን ፍሉይ ሓበን ከም ዝተሰምዐን ብምሕባር፣ ዘቕርብኦ ትሕዝቶ ካብ መምህራንን ወለድን በጻሕትን ኣድናቖት ምርካቡ ድማ ንተበግሶአን ዝያዳ ሓይሊ ዝህብ ምዃኑ ኣነጺራ። ዩኒቨርሲቲ ኣልኣሕፋድ ኣብ ኡምዱርማን ዝተደኮነት ኮይና፣ ዜጋታት 26 ሃገራት ከምኡውን ሱዳናውያን ዝኾነ ኣስታት 5,000 ተማሃሮ ከም ዝመሃራላ ካብቲ ቦታ ዝበጽሓና ሓበሬታ ወሲኹ ኣረዲኡ። ክራማት ቅድሚ ምእታዉ ዝግበር ቅድመ ምድላዋት ኣብ ምኽዕባት ሕርሻዊ እቶት ዓቢ ተራ ከም ዘለዎ ይፍለጥ። ስለዚ ድማ ህዝቢ ነዚ ተገንዚቡ በብከባቢኡ መሬቱ ብኣጋ ኣብ ምድልዳልን ምምድማድን እዩ ዝሓጊ። ነበርቲ ንኡስ ዞባ ሰገነይቲ ዘሰላስልዎ ዘለዉ ማእቶታዊ ንጥፈታት ድማ ኣካል ናይዚ እዩ። ብዛዕባ እዚ ካብ ራር ረዘነን ዘዳለዎ ጸብጻብ ኤልሳ ተስፋማርያም። ነበርቲ ንኡስ ዞባ ሰገነይቲ ጥብ ዝበለት ማይ ኣብ ግራውቶም ንምውዓል ክራማት ቅድሚ ምእታዉ ኣብ ምምድማድ መሬት ዘተኮረ ማእቶታዊ ንጥፈታት የሰላስሉ ኣለዉ። ብፍላይ ተቐማጦ ኣብ ምምሕዳር ከባቢ ሓላይ ዝርከባ ዓድታት በብከባቢኦም ተወዲቦም ንክራማት ቅድመ ምድላዋት ይገብሩ ከም ዘለዉ፣ ክሳብ ምእታው ክራማት ድማ ክቕጽልዎ ምዃኖም ገሊጾም። ኣብቲ ወፈራ ካብ ዝሳተፉ ዘለዉ ኣቶ ተስፋሃንስ ኣብርሃን ወይዘሮ ለተብርሃን ተስፋይን ንኤሪና ኣብ ዝሃብዎ ሓበሬታ፣ መሬት እንተጽዒርካላ ጥራይ ከም እትኽሕሰካ ካብ ሕሉፍ ተመክሮኦም ዝተማህርዎ ምዃኑ ብምጥቃስ፣ ዘካይድዎ ዘለዉ ንጥፈታት ምዕቃብ ማይን ሓመድን ኣከባቢ ንምርጋእን እቶቶም ንምኹዕባትን ዝዓለመ ምዃኑ ገሊጾም። ኣመሓዳሪ ምምሕዳር ከባቢ ሓላይ ኣቶ ተኽላይ እሙን፣ ነበርቲ እተን ዓድታት ኣብ ሰሙን ሽዱሽተ መዓልታት እናወፈሩ ንዘካይድዎ ዘለዉ ንጥፈታት ብምንኣድ፣ ጀሚሮሞ ዘለዉ ምድልዳል መሬት ቅድሚ ክራማት ምእታዉ ክዛዝምዎ ከም ዝጽዕሩ ኣረዲኡ። ዜናታት ውሽጢ ሃገር ኣብ ተዛዚሙ ኣሎ። ኣህጉራዊ ዜናታት ሒዝና ድሕሪ እዚ ሓጻር መሰጋገሪት ክንምለስ ኢና። ንምክትታልኩም ደጊምና ንዕድም። ብ27 ጥሪ ኣብ ዞባ ዩኒትን ላዕለዋይ ኒልን ናይ ሪፓብሊክ ደቡብ ሱዳን ኣብ መንጎ ሰራዊት መንግስትን ዕጥቃዊ ምልዕዓል ዝጀመሩ ደገፍቲ ምክትል ፕሬዚደንት ሃገር ነበር ሪያክ ማሻርን ሓያል ግጭት ከም እተኻየደ፣ እዚ ድማ እቲ ብ23 ጥሪ ኣብ መንጎ ክልቲኦም ወገናት ዝተኸተመ ተኹሲ ናይ ምቁራጽ ስምምዕ ከም እተጣሕሰ ዘመልክት ከም ዝኾነ ማዕከናት ዜና የቃልሓ ኣለዋ። በቲ ግጭት ኣብ ክልቲኦም ወገናት ቁጽሮም ብልክዕ ዘይተነጸረ ሓያሎ ዕጡቓትን ብዓሰርተታት ዝቑጸሩ ሰላማውያን ሰባትን ከም ዝሓለቑ እቲ ዝተፈነወ ሓበሬታ ኣረዲኡ። ክልቲኦም ወገናት ነቲ ተኹሲ ናይ ምቁራጽ ስምምዕ ድሕሪ ምኽታሞም፣ እቲ ከባቢ ንኣስታት ኣርባዕተ መዓልታት ብተዛማዲ ብምህድኡ፣ ካብ መዕቆቢኦም ተመዛቢሎም ዝጸንሑ ዜጋታት ናብ ቤቶም ክምለሱ ከም ዝጀመሩ ዝገለጹ ጸብጻባት፣ ብሰንኪ እዚ ተወሊዑ ዘሎ ሓድሽ ግጭት ንህይወቶም ብምስጋእ ዳግማይ ክሃድሙን ክስደዱን ይረኣዩ ከም ዘለዉ ኣብሪሆም። ዛጊት ነቲ ተኹሲ ናይ ምቁራጽ ስምምዕ ዝጠሓሰ ወገን መን ምዃኑ ብነጻ ወገን ዝተገልጸ እኳ እንተዘየለ፣ ክልቲኦም ወገናት ግን ነንሕድሕዶም ይወናጀሉ ከም ዘለዉ ተቓሊሑ። ኣፈኛ ናይቶም ተቓወምቲ፣ ሰራዊት መንግስቲ ነቲ ተኹሲ ናይ ምቁራጽ ስምምዕ ብምጥሓስ ኣብ ልዕሊ ሰራዊቶም ሃንደበታዊ ተኹሲ ከም ዝኸፈተ ክኸስስ እንከሎ፣ ኣፈኛ መንግስቲ ሪፓብሊክ ደቡብ ሱዳን ድማ እቲ በቶም ተቓወምቲ ዝወሃብ ዘሎ ክሲ ሓቅነት ከም ዘይብሉ፣ እቲ ኩነታት ድማ ብኣንጻሩ ከም ዝኾነ እዩ ዝምጉት። ኣብ ሪፓብሊክ ደቡብ ሱዳን ካብ 15 ታሕሳስ 2013 ጀሚሩ ብዝቕጽል ዘሎ ግጭት ብኣሽሓት ዝቑጸሩ ዕጡቓትን በርጌስን ህይወቶም ከም ዝሰኣኑ ዘመልክቱ ጸብጻባት፣ ልዕሊ ፍርቂ ሚልዮን ካልኦት ካብ መዕቆቢኦም ከም እተመዛበሉ የረድኡ። ንተመዛበልቲ ሪፓብሊክ ማእከላይ ኣፍሪቃ ንምርዳእ ዝተላእከ ምዃኑ ዝተገልጸ።